ዞባ ቀርና አፍሪካ ምስነ ዓለም ጎረረቶ በኃይሉ ምዝፍለጥ መስመር ቀይሕ ባሕርን ባሕር ዓረብን ውቅያኖስን ዝተጠናነገ ስትራቴጂካዊ ዞባ ብምዃኑ ናይ ቀረባን ርሑቓንትን ከቢድ ንሕንሕ ዝረኣየሉ ምዃኑ መዛግብቲ ታሪክ የረጋግፆም። ልዕሊ 120 ሚሊዮን ህዝቢ ዘለዋ ኢትዮጵያ ድማ ኣብ ዞባ ምስ ዘለዋ ስትራቴጂካዊ ኣቀማምጣን ሰፊሕ ዕዳጋን ተዛሚዱ ኣብቲ ዞባ ወሳኒ ዝበሃል ተራ ሰላም ፀጥታና ኣስታት ልዕሊ ክልተ 10 ዓመታት ተፃዊት እያ። እዚ ኣገዳሲ ናይ ሰላምን ፀጥታን ድሕነትን ቁልጡፍ ቁጠባዊ ዕብየትን ድማ ቀንድን መበገሲኡን ትግራይ ዝገበረ ርእስን ትብዓትን ምዃኑ ብዙሓት ይረዳድሉ እዮም። ይኹን እምበር እዚ ካብ ትግራይ ዝብገስ ሓይሊ ኣተሓሳስባ ወታደራውን ፀጥታውን ዓቕሚ ኣብ ማእገር ህዝቢ ትግራይ ተመርኪሶም ንልዕሊ 210 ዓማውቲ ኢትዮጵያ ኣብ ዓለም ዝሐሸተ ደማፅነትን ቦታን ክትረክብ ዘኽኣለ እዩ ነይሮም። እዚ ብነበር ቀድማይ ሚኒስትር መለስ ዜናዊ ዝምራሕ ዝነበረ መንግስትነት ኢትዮጵያ ዝተቆፃፀረ እንደንበ ምዕራብን ምብራቕን ሓይልታት ተቃዲዩ ተጓዒዞም ክሳብ 2014 ኣቆፃፅረ ኣውሮፓውያን ተጓዒት እዮም። ይኹን እምበር ኣብ ናይ ታሪክ ተቃርኖን ድልድል ታሪካዊ ሓድነትን ሰነያን ዘይብሎም ህዝብታት ተሃገር ዝፈጠርዎ ሓደ ኣብ ልዕቲ ሓደ ናይ ምንላዓል ከይ ተበጋጊሶም ብሽም ትግራይ ኣብ ስልጣን ዝነበረ ህወሓት ይወደግ ኣብ ውሽጡ ሓቂፉ ዝረኣራርዮም ዝነበሩ ፖለቲከኛታት እቲ ስርዓት ንክፈርስን ኣብ ልዕሊ ተጋር እውን ክፈርስ ትግራዋይ ከም ተመን ኣብ ዝኾነ ኩርናዕቲ ሃገር ተቐጥቂጥዮም ፖለቲካውን ወታደራውን መራሕቲ ህወሓት ንንባዕሎም ተናቂሮም ኣብ መወዳእታ ዝሃነፅዎ ስርዓት ክፈርስን ኣብ ልዕሊ ህዝቢ ትግራይ ጆኖሳይድ ንክፍፀም ምክንያት ኮይኖም ናይ ታሪክ ተነቀፍ ተጋር ድማ ኮይኖም እናተባህል እዮም። እዞም ወሳኒ ፖለቲካዊ ፀጥታውን ወታደራውን መሪሕነት ኢትዮጵያ ዝነበሩ ተጋሩ ብናይ ውሽጥን ደገን ዝተዋረደ መንገዲ ድማ ምስ ምምፃእ ቀድማይ ሚኒስትር ኣብይ ኣሕመድን ስምምዕነት ኣስመራ 2018 ተዛሚዱ ኣብ ዞባ ካብ ትግራይ ሰጊሩ ዞባዊ ዝኾነ ቅሉላው ክበጋገስ ምክንያት ኮይኖም መራሕቲ ኢትዮጵያ ኤርትራን ሶማልያን ዝሉሳዊ ስምምዕነት ኣብ ኣስመራ ድሕሪ ምፍረሞም ብምትሕባር ሕብራት ዓረብ ኤሚሬትስን ኣብቲ ዞባ ርኡያት ዝኾኑ ወታደራውን ጥፈታት ተረኣዮም። መወዳእታ ኣብ ልዕሊ ትግራይ ጀኖሳይዳል ኩናት ክእወጅ ማልያ ዘይብሉ ሰብኣዊ ማሕበራውን ቁጠባውን ዕንወትን ጥፍኣት ነኸትል እዮም። ኣብ ማእኸላይ ምብራቅ ኣፍሪቃን ዝነበራ ፅልዋ እናደኸመ ከይዱ ብቻይናን ሩስያን ትምንጠል ኣላ ዝብል ነቕፈታ ዝቐርበላ ዘሎም ሓያል ሃገር ዓለምና ዝኾነት ኣሜሪካ ዝመርሕቶም ሕብረት ኣፍሪቃ ዝፈፀሙ ስምምዕ ነት ምቁራት ፀባ ሓይልታት ትግራይን ኢትዮጵያን ክፍረም ተኻኢሉ እዚ ድማ ብመሰረቱ ለውጢ ኣሰላልፋ ሓይልታት ዘምፅእ ምዃን ድማ ብግልፂ ተራእዮም። ናይቲ እዋን ልኡኽ ሰላም ትግራይ ናይ ሕዚ ምክትል ፕሬዚደንት ግዜያዊ ምምሕዳር ትግራይ ዝኾነ ጀነራል ፃድቃን ገብረትንሳኤ ስምምዕነት ፕሪቶርያ መሰረታዊ ለውጢ ኣሰላልፋ ሓይልታት ከም ዘምፅእ ኣብቲ እዋን ተዛሪቡ ነይሩ። ከም ውፅኢት ድማ ኣብ መንጎ መንግስትታት ኢትዮጵያን ኤርትራን ዝነበረ ናይ ጥፋት ኣሰላልፋ ከዘሓሉን ናብ ካልእ ትንታነታትን ከኣቱ ኣኺል እዮም። ኣብ ልዕሊ ትግራይ ናይ ጥፋት ኩናት ብምክያድ ጆኖሳይድ ዝፍፅም ዝነበረ ገበነኛ ስርዓት ኢሳያስ ኣፈወርቂ ብዝተፈላለዩ ገበናትን ሰራዊትካ ካብ ትግራይ ዘይምውፃእኻን ትኽሰስ ኣለኻ ዝብል ሕቶም ኣብ ኬንያ ናይሮቢ ኣብ ዝሓለፈ ወርሒ ለካቲት ዑደትን ትገብር ዝተሓተተ እቲ ውልቀ መላኺ ጸለመ እዩ ክብል ይመሊሱ። ስምምዕነት ፕሪቶርያ እውን ከም ዘይቕበሎን ናይ ኣሜሪካ ካልእ መንገዲ ኩናት እዩ ብምባል ድማ ኣብ ዝሃቦም ተደጋግምቲ ቃለ ምሕታት ተዛሪቡ እዮም። ብመንገዲ ማሕበራዊ ሚድያታት ኣቢሉ ድማ ነቲ ስምምዕነት ከም ዘይቕበሎን መንግስቲ ኢትዮጵያ ክሒድና ናብ ዝብል ቁዛመ ኣትዮም ነዚ ኣብ መንጎ መራሕቲ ትግራይን ኢትዮጵያን ዝፈረመ ስምምዕነት ፕሪቶርያ ድማ ንምዕንቃፍ ምስ ፅንፈኛታትን ተስፋሕፋሕትን ሓይልታት ኣምሓራ ኮይኑ ልፍንቲ ፈጢሩ ከም ዝሰርሕ ይገሊጹ። ክሳብ ሕዚ ድማ ንላዕላውያን ግዛኣታት ኢትዮጵያን ትግራይን ኮይኑ ንኩናት ፅሕተራ እዩ ዝካሂድ ዘሎም። ስርዓት ኤርትራ ሰራዊቱ ካብ ትግራይ ንከውፅእ ብወገንነቲ ስምምዕነት ፕሪቶርያ ዘፈረመት ኣሜሪካ ዘቐረበሉ ፃውዒታት ብምንፃግ ሕዚ እውን ኣብ ዝበረሮም ግዛኣታት ትግራይን ዶባትን ድፋዕ ዝኩዕት ዘሎ ኮይኑ ውልቀ መላኺ ኢሳያስ ኣፈወርቂ ድማ ብተኸታሊ ናብ ሓይላት ምብራቅ ዝኾና ቻይናን ሩስያን ከይዱ ካብ እንኮ ቀፅራዊ ሓይሊ ኣሜሪካ ገላግሉና ክብል ልማኖ ቀኒዮም። ተንተንቲ ከም ዝብልዎ ኢሳያስ ባህታታ ናብ ሩስያን ቻይናን ዝገበረ ጉዕዞም እቲ ኣብ ኢትዮጵያ ተፈጢሩ ዘሎ ለውጢ ከጥፋ ኒኡ ብዝብል ስጋትን ኣሜሪካ ነቲ ዞባ ንምቁፃር ትገብሮ ዘላ እዩ ብምባል ናይ ሓይላት ሃገራት ስሕበት ግጭት ኣብ ዞባ ንምፍጣር ዝዓለመ ምንቅስቃስ ምዃኖም ብዙሓት ዝገልፅዎ ዘሎም። ይኹን እምበር ኢሳያስ ኣፈወርቂ ዝሰርሖ ቀመር ሩስያ ብኩናት ዩክሬን ብሕማቅ ቁጠባኣን ወታደራዊ ሓይላን ተንቆጣቂጡ ቻይና እውን ክትውቃዕ ብኣሜሪካ ትመርሖ ደንበ ምዕራብ ናብ ኩናት ዩክሬን ኢዳ ክትሓውስ ሞ ክትዳኸም ዝዕድሙ መጠንቀቅታት ካብ ኣሜሪካ ይቐርበላ ነይሩ ግን ድማ ኣይተፀንበረትን። እዚ ድማ እተን ሓይሊ ምብራቅ ዝበሃላ ቻይናን ሩስያን ካብቲ ዘለዎ ከባቢ ወፅአን እዚ ዝበሃል ፅልዋ ከይህልዎን ኣብ በዓለን ክፅመዳ ናይ ምግባር ስትራቴጂካዊ መንገዲ ኣሜሪካ ይሰርሕ እዩ ዘሎ እናበሉ እዮም። ሕዚ እውን
ተፈትወተ ጸላም አሜሪካ ንዝቅጽሉ ለዕሊ 30 ዓመታት ብቁጠባን ወታደራዊ ኃይልን ናይ ዓለምና ሞኒተር ኮይና ክትቕጽልያ ይብሉ ተንተንትም ኣብ ኢትዮጵያ ዘሎ ኩነታት ምስር ንርኢም መንግስቲ ኢትዮጵያ ስምምዕነት ፕሪቶርያ ካብ ምትግባር ወፃኢ ኣማራፂ ዘይብሉ ገይርዎ ዘሎ ፀቕጢ ኣሜሪካ ኮይኖም ዋሽንግተን ዝግናሓ ኣይኤምኤፍን ባንኪ ዓለምን ንኢትዮጵያ ኣማኣይቲ ሚልዮናት ዶላር ሒዘን ኣየን ዘሎ ኣብ ቁጠባ ኢትዮጵያ ፈጢርዎ ዘሎ ፀቕጢ ድማ ምርዳእ ዝከኣል ይብሉ ተንተንቲ ስንቁጠባ ገበነኛ ስርዓት ኤርትራ ድማ መምለጥን መድሕንን ናብ ዘይብሉ መንቀራቅሪ ኣቱ ከም ዘሎ ምዕባለታት ይረኣዩም ዘሎም በቲ ካል ገጽ ዘለዋ በዓል ሩስያን ቻይናን ዘለዎ ጥምረት ብሪክስ ንሃገራት ስዑድ ዓረብን ኢራን ክሓቅፉን ኣብ መስርሕ ዝርከቡ ኮይኑ እዚ ድማ እተን ሃገራት ካብ ፀቕጥን ባጢራን ዶላር ኣሜሪካ ሓራ ዝኾናሉ ገንዘባዊ መራኸቢ ክጥቀማ ኣብ ምድላው ከም ዝርከባ እዩ እዚ ኣብ ቀፀልቲ ዓሰርታት ዓማውቲ እምበር ኣብቲ ዘለናይ መድረኽ ክውነቱ ዘምፀ ውፅኢት ኣይረኣይን እዩ እዚ ብቐንዱ ፅልዋታት ኣሜሪካ ኣብ ዞባ ማእኸላዊ ምብራቕን ኣፍሪቃን ምንካይ ዝተባሃለ መንገዲ ብሬክስ ኮይኑ ግን ድማ ዕውትነቱ ሕዚ እውን ብዙሓት ሕቶታት እዮም ዝለዓልሉ ዘሎም ሻዕብያ እዚ ትንታነ ተፀራርዩ ዘሎም ይኹን እምበር ስፋሕቲ ምድላዋት ኩናት ዝገብር ዘሎ ኮይኑ ንሓይልታት ኣምሓራ ኣሰሊፉ ብወገን ምዕራብ ትግራይ ወታደራዊ ግጭት ንምፍጣር ይንቀሳቀስ እዩ ዘሎም መንግስቲ እንግሊዝ ብቤት ፅሕፈት ሓብራዊ ሃብትን ጉዳያት ወፃን ወይ ድማ ኮመን ዌልዝ ኣብ ዘርጉሕ መግለፂ ኤርትራ ኣብ ዝቅነ ምስ ኢትዮጵያን ጅቡትን ዘራኽብዋ ዶባታ ሙሉእ ብሙሉእ ዓፀየ እዚ ድማ ኤርትራ ስጋኣት ኩናት ከም ዘለዋ ዘመላኽት እዩ እናበሉ እዮም ቀንዮም ተንተንቲ ኣብቲ ዝሓለፈ ቕነ ናብቲ ዞባ ብምብፃሕ ዝገበረ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር መራሕቲ ትግራይን ኢትዮጵያን ስምምዕነት ፕሪቶርያ ሙሉእ ብምሉእ ንምትግባር ኣብ ውሕዳት መዓልትታት ሓይልታት ኣምሓራ ካብ ትግራይ ክወፁ ተመዛበልቲ ናብ ብመረበቶም ክምለሱ ጉዳይ ሰራዊት ኤርትራ እውን መዕለብ ክግበረሉ መምርሒ ሂብ እዩ ተመሊሶም ከም ውፅኢት ድማ ሕብረት ኣፍሪቃ ዝመርሖ ዘተም ኣብ መንጎ መራሕቲ ትግራይን ኣምሓራን ኣብ ክልል ኦሮምያ ዘተተሳሊጡ ኣብ ርድዳእ ድማ ተበፂሑሉ እዮም ብብልፅግና ዝምራሕ ክል ኣምሓራ ዕጡቃት ሓይልታት ኣምሓራ ካብ ዝወረርዎ ግዛኣታት ትግራይ ክወፅእ ተረዳድ እዮም እንሆ ሕዚ ንፅንፈኛታትን ወረርትን ሓይልታት ኣምሓራ ከምኡውን ንመላፍንቶም ሻዕብያ ዘሰንበደ ፕሬዚደንት ጌታቸው ረዳ ናብ ክል ኣምሓራ ከተማ ባህርዳር ተጓዒዙ ምስ መራሕቲ ትክልል ወሳኒ ፖለቲካዊ ዘተ ምክያድ ጀሚሩ ኣሎ እዚ ጉዕዞ ፕሬዚደንት ጌታቸው ናብ ክል ኣምሓራ ድማ ጉዳይ እቶም ዝተወረሩ ግዛኣታት ትግራይ ሙሉእ ብሙሉእ ብምውሓስ ኣብ ሓፂር እዋን ተመዛበልቲ ናብ ምርበቶም ዝምለሱሉ ኩነታት ንምውሳን ዝዓለመ እዮም እዚ ጉዳይ ኣብ ዝቕፅል ኩነታት እቲ ከባቢ ሓዱሽ መልክዕ ሒዙ ዝመፅእ ዘሎ ኮይኑሎም ፅቡቅ የስምዐና